ሰላም፣ ከመይ ውዒልኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ነዚ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ዜና ዘቕርበልኩም ኣማኑኤል ኣልኣዛር። ፈለማ ኣርእስተ ዜና። ሚኒስተር ዞባዊ ምምሕዳር ኣብ ሰሜናዊ ቀይሕ ባሕሪ ንዝሰላሰል ዘሎ መደባት ልምዓት ተዓዚቡ። መበል 15 ዋዕላ መንእሰያት ህግደፍ ኤውሮጳ ኣብ ለንደን ተኸፊቱ። ኣብ ባረንቱ መንግስቲ ክገብሮ ብዛዕባ ወሲኑ ዘሎ ቀረብ መኻዕበቲ እቶትን ሕርሻዊ ኣገልግሎታትን መብርሂ ተዋሂቡ። ቀዳማይ ሚኒስተር ዝመርሖ መንግስቲ ማሊ ካብ መዝነቱ ወሪዱ። ጸሓፊ ጉዳያት ወጻኢ ኣሜሪካ ምስ ተዛታይት ጉጅለ ጉዳይ ሓውሲ ደሴት ኮርያ ከም ዝቕጽል ኣፍሊጡ። እስራኤል ኣብ ወሽመጥ ቃዛ ደብዳብ ነፈርትን ታንክታትን ኣካይዳ። ዝርዝር ዜና። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ዝሰላሰል ዘሎ ልምዓታዊ መደባት ንምዕዛብ ካብ 15 ክሳብ 19 ሚያዝያ ዑደት ኣካይዱ። ሚኒስተር ወልደንኪኤል ኣብዚ ብኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ተሰንዩ ዘካየዶ ዑደት ብልዑል ተሳትፎ ህዝቢ ዝትግበር ዘሎ ፕሮጀክትታት ቀረብ ማይ፣ ትካላት ትምህርትን ጥዕናን ከምኡ እውን ካልእ ማሕበራዊ ኣገልግሎታትን ንጥፈታት ምዕቃብ ማይን ሓመድን በጺሕዎ ዘሎ ደረጃ ተዓዚቡን ምስ ዝምልከቶም ኣካላት ተዘራሪቡን። ብዘይካዚ ሚኒስተር ወልደንኪኤል ኣብተን ንኡሳን ዞባታት ዘሎ ብድሆታትን ሕጽረታትን ንምቅላልን ንምፍታሕን ብዛዕባ ክግበር ዘለዎ ጻዕርታት ምስ ኣመሓደርቲ፣ ወከልቲ ህዝብን ካልኦት ዝምልከቶም ኣካላት ሓሳብ ድሕሪ ምልውዋጥ ደገፍ መንግስቲ ከም ዘይፍለዮም ኣረጋጊጹሎም። ኣብቲ ኣጋጣሚ ኣብተን ንኡስ ዞባታት ብዝካየድ ዘሎ ዕማማት ልምዓት ኣብ መነባብሮ ህዝቢ መሰረታዊ ለውጢ እኳ ይመጽእ እንተሎ፣ ጸገማት ኣገልግሎታት መጓዓዝያን መራኸቢታትን ቀዳምነት ተዋሂቡ መፍትሒ ክናደየሉ ወከልቲ ህዝቢ ተማሕጺኖም። መበል 15 ዋዕላ መንእሰያት ህዝባዊ ግንባር ንዲሞክራስን ፍትሕን ኤውሮጳ፣ ህንጸት ሃገር ኣብ መዋእል ሰላምን ልምዓትን ብዝብል ቴማ ብሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ከተማ ለንደን ተኸፊቱ። ካብቲ ቦታ ንዝበጽሓና ጸብጻብ ሚካኤል ሓድጉ ከቕርቦ እዩ። ኣብዚ ካብ 18 ክሳዕ 22 ሚያዝያ ዝቃነ ዓመታዊ ዋዕላ፣ ኣምባሳደራትን ካልኦት ዲፕሎማሰኛታትን ኤርትራ፣ ከምኡ እውን ካብ ኤውሮጳን ኣሜሪካን ዝመጹ ኣስታት 700 ወከልቲ መንእስያት ህግደፍን ህጻናት ሕድርን ይሳተፉ ኣለዉ። ኣደ መንበር መንእስያት ህግደፍ ኤውሮጳ ወይዘሪት ራሄል ስዩም ብስም ማእከላይ ኮሚተ ናይቲ ውዳበ ኣብ ዘስምዓቶ ቃል፣ ተረኺቡ ዘሎ ሰላም ውጽኢት ሓያል መኸተ ህዝቢ ኤርትራን ኣርሒቑ ዝጥምት ጽኑዕ መሪሕነቱን ከም ዝኾነ ብምጥቃስ፣ እዚ ክብርታት እዚ ኣብ መጻኢ ወለዶታት ንኽሰጋገር ነፍሲ ወከፍ ዜጋ ዕቱብ ኣቓልቦ ሂቡ ክሰርሓሉ ከም ዝግባእ ኣገንዚባ። ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ድማ፣ እዚ ዋዕላ እዚ ኩሉ ንልኡላውነት ኤርትራ ዒላማ ዝገበረ ውዲት ኣብ ዝተሳዕረሉ፣ ህዝቢ ኤርትራ ብዓወት ደሚቑ ኣብ ዝወጻሉ፣ ሰላምና ኣረጋጊጽና ናብ ልምዓትን ህንጸትን ሃገር ብምልኣት ኣብ ዝተበገስናሉ ኣጋጣሚ ይካየድ ብምህላው ታሪኻዊ ከም ዝገብሮ ብምሕባር፣ ዋዕለኛታት መደባት ህንጸትን ልምዓትን በድማዕነት ንምትግባር ውዳበታቶም ብምሕያል ኣበርክቶኦም ክዕዝዙ ከም ዝግባእ ገሊጹ። ሳላ ጽንዓትና ነጻ ፖለቲካዊ መስመርና ተዓዊቱ ዝበለ ኣቦ መንበር ሃገራዊ ማሕበር መንእስያትን ተማሃሮን ኤርትራ ኣቶ ሳልሕ ኣሕመዲን፣ ከም ኣብ መኸተ ኣብ ህንጸትን ልምዓትን ዳግማይ ቅያ ኣብ እንሰርሓሉ መድረኽ ስለ ንርከብ፣ መንእስያት ንቑሕ ተሳትፎኦም ክዕዝዙ መድረኽ ዝጠልቦ ምዃኑ ኣፍሊጡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብወገኑ፣ ንመንፈስን ትርጉምን ቴማ ናይቲ ዋዕላ ጠቒሱ ኣብ ዘስምዖ ቃል፣ ናጽነትናን ልኡላውነትናን ንምምንጣል ዝተገብረ ሽርሕታት ንኻልኣይ ግዜ ከም እተሰዓረ ብምግላጽ፣ ነዚ ኣቲናዮ ዘሎና ውጽኢት ጻዕርናን መኸተናን ዝኾነ መዋእል ሰላምን ልምዓትን ምሉእ ዓቕምና ናብ ህንጸት ሃገር ክንገብር ባብ ኣርሒው ከም ዘሎ ኣብሪሁ። ብዘይካዚ፣ ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ኤውሮጳ ወይዘሮ ንግስቲ ጸጋይን መሓዛ ህዝብን ሃገርን ኤርትራ ወይዘሮ ሩቢ ሳንዱን ንተወፋይነትን ጽንዓትን ህዝብን መንግስትን ኤርትራ፣ ከምኡ እውን ህዝባዊ ግንባርን መንእስያት ኤርትራን ዘመጉስ መደረ ኣቕሪበን። ሚኒስትሪ ጥዕና ምስ መሻርኽቱ ብምትሕብባር ኣብ ምቁጽጻር ተመሓላለፍትን ዘይተመሓላለፍትን ሕማማት ዝገብሮ ዘሎ ውሁድ ጻዕሪ ዓቢ ገስጋስ የመዝግብ ምህላዉ ይፍለጥ። እንተኾነ ግን፣ ኩሎም ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ፣ ሓደ ወገን ብዝገብሮ ጻዕሪ ጥራይ ክዕወት ስለ ዘይከኣል ተራ ኮም ኣገዳሲ እዩ። ኣብ ቶኾምብያ ዝተገብረ ርክብ ብቐንዱ ኣብዚ መዳይ እዚ ዘተኮረ እዩ ነይሩ። ወኪል ኤሪና ቀዳዊ ተወልደ ንዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ጋሽ ባርካ ብምውህሃድ ሚኒስትሪ ጥዕና፣ ምምሕዳራትን ካልኦት ኣካላት መንግስትን ክካየድ ዝጸንሐ ኮም ዘማእከለ ኣገባባት ምክልኻል ዓሶ፣ ኣብ ምቁጽጻር እቲ ሕማም ልዑል ኣስተዋጽኦ ስለ ዘለዎ፣ ብዝሓየለ ኣወዳድባ ክቕጽል ከም ዝግባእ ተሓቢሩ። ኣብቲ ብደረጃ ዞባ ኣብ ሓውሲ ከተማ ተኾምቢያ ዝተገብረ ንምቁጽጻር ሕማም ዓሶ ዝምልከት ርክብ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ፣ ኣብ ኩሎም ከባቢታት እቲ ዞባ ክሰላሰል ብዝጸንሐ ኮም ዘማእከለ ናይ ምክልኻል ዕማማትን ብትካላት ጥዕና ዝተዋህበ ሕክምናዊ ኣገልግሎትን ሓደገኛነት ሕማም ዓሶ ናብ ዝተሓተ ደረጅኡ ከም ዝወረደ ገሊጹ። ብሰንኪ ሸለልትነትን ምንካይ ኮማዊ ተሳትፎን እቲ ሕማም ምሉእ ብምሉእ ክጠፍእ ከም ዘይከኣለ ብምጥቃስ ድማ፣ ምምሕዳራት ንህዝቢ ብግቡእ ብምውዳብ ንሕማም ዓሶ ዘቃልዑ ተርእዮታት ንምውጋድ ኣበርቲዖም ክሰርሑን ጥዕናዊ ኣስተምህሮታት ክድፋኣሎምን ኣተሓሳሲቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምቁጽጻር ሕማም ዓሶ ኣቶ ኢብራሂም ያዕቆብ ብወገኑ፣ ምቁጽጻር ሕማም ዓሶ ሓደ ወገን ብዝገበሮ ጻዕሪ ጥራይ ክዕወት ስለ ዘይክእል፣ ኣብ ርእሲ እቲ ብሰብ ሞያ ጥዕናን ትካላትን ዝወሃብ ኣስተምህሮን ኣገልግሎትን፣ ሕብረተሰብ ውዳቤኡ ኣሐይሉ ጽሬት ከባቢኡ ከውሕስን ግጉያት ልምድታት ከወግድን ኣዘኻኺሩ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስን ኣብ ጨንፈር ሚኒስትሪ ጥዕና ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስን ድማ፣ ዘይግቡእን ዘይስሩዕን ኣጠቓቕማ ናሙስያ፣ ሸለልትነት፣ ጌና ዘይተወገዱ ድሑራት ልምድታትን ጉድለት ከባብያዊ ጽሬትን ገለ ካብ ቀንዲ ጠንቅታት ተርእዮ ሕማም ዓሶ ምዃኖም ብምግላጽ፣ ሕማም ዓሶ ምሉእ ብምሉእ ንምጥፋእ ኣብ ዝግበር ዘሎ ጻዕሪ ንቑሕ ተራ ሕብረተሰብ ወሳኒ ስለ ዝኾነ፣ ንምብራኹ ብዝለዓለ ይስራሕ ከም ዘሎ ኣረዲኦም። ንኡስ ዞባታት ላዕላይ ጋሽ፣ ጎልጅን ተሰነይን ልዑል መጠን መልከፍቲ ሕማም ዓሶ ዝረኣየለን ከባቢታት ዞባ ጋሽ ባርካ ከም ዝኾና ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ የመልክት። ኣፍራይ ሓረስታይ ረቢሑ፣ ተጠቃሚ ሕብረተሰብ ድማ እኹል ቀረብ ምህርቲ ሕርሻን ኣገልግሎት ብርትዓዊ ዋጋ ዝረኽበሉ ባይታ ንምፍጣር፣ መንግስቲ ሎሚ ዓመት ኣብ ቀረብ መኻዕበቲ እቶትን ማሕረስን ክገብሮ ወሲኑ ብዛዕባ ዘሎ ደገፍ ብ17 ሚያዝያ ኣብ ከተማ ባረንቱ መብርሂ ተዋሂቦም። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ሜጀር ክብረኣብ ኣብርሃም ንወከልቲ ሓረስቶት ዞባ ጋሽ ባርካ ኣብ ዝሃቦ መግለጺ፣ መንግስቲ ዘመናዊ ስርዓተ ሕርሻ ብሰፊሑ ንምክያድ መደብ ሓንጺጹ ኣብ መስርሕ ትግባረ ከም ዘሎ ብምጥቃስ፣ ሓረስቶት ተጠቀምቲ ብምዃን እቶታውነቶም ካብ ምስሳን ኣበርክቶኦም ንከዕዝዙ ንጥፈታቶም ከሐይሉን ጸዊዑ። እቶም ብመልክዕ ደገፍ ዝቐርቡ መኻዕበቲ እቶት ብቕዓቶምን ጽሬቶምን ዝሓለዉ ድኹዕን መድሃኒት ጸረ ባልዓትን ከም ዘጠቓልሉ፣ ብዘይካዚ እውን ኣገልግሎት መጓዓዝያን ዘመናዊ ማሽነሪ ብርትዓዊ ዋጋ ንሓረስቶት ንምቕራብን ምድላዋቶም ተጻፊፎም ኣብ ደረጃ ትግባረ በጺሖም ምህላዎም ኣብሪሁ። ሓረስቶት ብጊደኦም እቲ ወጺኡ ዘሎ መደብ ብዓቢ ሃንቀውታ ክጽበዩ ዝጸንሑ ብምዃኖም ዝጠቐስዎ ሓጎስ ድሕሪ ምግላጾም፣ ተግባራውነቱ ክቀላጠፍ ኣተሓሕዛን ምቕርሐን ኮርፖሬሽን ትራክተራት ዓቢ ቆላሕታ ክወሃቦ፣ ምሕደራ መሬት ክውርጽጽ፣ ቀረብ ነዳዲ ክረጋገጽ፣ መስርሕ ህንጸት ዲጋታት ክድፍኣሉ፣ ፍርያቶም ብቐረባ ዘቕርቡሉ ዕዳጋታት ክፍጠረሎም ዝብሉን ካልኦት ርእይቶታትን ኣቕሪቦም። ባይቶ ዞባ ሰሜናዊ ቀይሕ ባሕሪ ውጽኢት መበል 15 ምዱብ ኣኼብኡ ንምግላጽ ምስ ነበርቲ ዝተፈላለያ ንኡስ ዞባታት ርክባት የካይድ እዩ። ኣብ ንኡስ ዞባ ገልዓሎ ንዝገበሮ ርክብን ኣብኡ ዝተላዕሉ ጉዳያትን ብዝምልከት ወኪል ኤሪና ኣሕመድ እድሪስ ዝለኣኾ ትሕዝቶ ኣሎ። ሊድያ ተኽለማርያም ከተቕርቦ እያ። ባይቶ ዞባ ሰሜናዊ ቀይሕ ባሕሪ ውጽኢት ናይቲ ኣብ ዝሓለፈ ወርሒ መጋቢት ዘካየዶ መበል 15 ምዱብ ኣኼብኡ ንምግላጽን ኣብ ትግባረ ዝተወጠኑ መደባት ልምዓት ንምዝታይን ምስ ነበርቲ ንኡስ ዞባ ገልዓሎ ርክባት ኣካይዶም። ኣብቲ ኣብ ምምሕዳራት ከባቢ ባዳ፣ ኢንገል፣ ቡያን ሓውሲ ከተማ ገልዓሎን ዝተገብረ ኣኼባታት ኣብ ኣገልግሎታት ጥዕና፣ ትምህርቲ፣ ቀረብ ማይ፣ ትሕተ ቅርጺ፣ ንጥፈታት ምዕቃብ ሓመድን ማይን፣ መደባት ሕርሻን ገስጋሱን፣ ከምኡውን ዝረአ ሕጽረታትን ብድሆታትን ብሰፊሑ ተዘትዩሎም። ኣብ መዳይ ትምህርቲ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብቐንዱ ክብ ንምባል፣ ተራን ኣበርክቶን ሕብረተሰብን ናይ ስራሕ መሻርኽትን ወሳኒ ስለ ዝኾነ፣ ውህደት ናይ ኩሎም ኣካላት ከም ዘድሊ በሪሁ። ተሳተፍቲ ብወገኖም፣ ኣብ መስርሕ ህንጸት ዝርከባ ትካላት ጥዕናን ትምህርትን ክቀላጠፋ፣ ሕጽረት ቀረብ ማይ ንምፍታሕ ዲጋታት ክስራሕ፣ ንጥፈታት ምዕቃብ ሓመድን ማይን ብዝለዓለ ክድፍኣሉ፣ ሕጽረታት ኣገልግሎት መራኸቢታት ቴሌፎን ክማላእ፣ ኣግራብን እንስሳ ዘገዳምን ንምዕቃብ ዕቱብ ምቁጽጻር ክግበር ዝብሉን ካልኦትን ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገልዓሎ መደብ ትምህርቲ ንዓበይቲ ንምስፋሕን ተሳታፍነት ነበርቲ ንምብራኽን ኣብ ዝካየድ ዘሎ ጻዕሪ፣ ምውህሃድ ሕብረተሰብን መሻርኽትን ክዓዝዝ መዘኻኸሪ ቀሪቡ። ርእሰ መምህር ማእከላይን ካልኣይን ደረጃ ገልዓሎ መምህር መሓመድ ሓሎ ኣብ ዝሃቦ ሓበሬታ፣ ኣገልግሎት ትምህርቲ ኣድማዕነት ንኽህልዎ፣ መደብ ትምህርቲ ንዓበይቲ እውን ጎኒ ጎኒ እቲ ስሩዕ መደባት ትምህርቲ ክግስግስ ስለ ዝግባእ ይስርሓሉ ከም ዘሎ ገሊጹ። ኣብ ማእከል ምምሕዳር እቲ ንኡስ ዞባ ዝኾነት ገልዓሎ ኣብ ሓሙሽተ ንቑጣታት ልዕሊ 70 ተምሃሮ ከም ዘለዉ፣ እቲ ክሳተፍ ዝግብኦ ግና ዕጽፍታት ናይዚ ኣሃዝ እዚ ስለ ዝኾነ፣ ተራ ዓበይቲ ዓድን ምምሕዳርን ወሳኒ ምዃኑ ሓቢሮም። ተሳተፍቲ ናይቲ መደብ ዝኾና ደቂ ኣንስትዮ ኣብ ዝሃብኦ ርእይቶ፣ ዝቐስምኦ ዘለዋ ትምህርቲ ንዕለታዊ ህይወተን ብእወታ ይልውጦ ከም ዘሎ ብምጥቃስ፣ ኣብ ደቂ ኣንስትዮ ጥራይ ተሓጺሩ ዘሎ መደብ ትምህርቲ ንዓበይቲ፣ ደቂ ተባዕትዮ እውን ንኽሳተፍዎ ጻዕርታት ክካየድ ተላብየን። ዜናታት ውሽጢ ሃገር ትከታተሉ ጸኒሕኩም። ድሕሪ እዛ መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ቀዳማይ ሚኒስተር ሱሜሉ ቦቦየ ማይጋን ንሱ ዝመርሖ መንግስቲ ማልን ብ18 ሚያዝያ ብወለንትኡ ካብ መዝነቱ ከም ዝተኣልየ ተቓሊሑ። እቲ መንግስቲ ነዚ ስጉምቲ እዚ ዝወሰደ ኣብ ዝሓለፈ ወርሒ መጋቢት ኣብታ ሃገር ንዝተፈጸመን ልዕሊ 160 ሰባት ዝቐዘፈን ቀቢላዊ ግጭት ክገትእ ብዘይምኽኣሉ ምዃኑ ገሊጹ ኣሎ። ቀዳማይ ሚኒስተር ሱሜሉ መንግስቲ ጸጥታዊ ስግኣት ኮይኖም ንዘለዉ ሚሊሻታት ዕጥቆም ከውርዱ ብዘይምኽኣሉ ስልጣኑ ክገድፍ ከም ዝተገደደ ሓቢሮም። ፕረዚደንት ማሊ ኢብራሂም ባባከር ከይታ ንስጉምቲ ኣባላት መንግስቲ ቀዳማይ ሚኒስተር ሱሜሉ ከም ዝተቐበሎ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ሓገግቲ ኣካላት እታ ሃገር ብዛዕባ እቲ ጉዳይ ይዝትዩ ምህላዎም ተፈሊጡ። ኣብ ምዕራብ ኣፍሪቃዊት ሃገር ማሊ ብዘይካቲ ተኸሲቱ ዘሎ ሽበራዊ ስግኣት፣ ኣብ መንጎ ቀቢላታት ዝካየድ ቀጻሊ ግጭት ተወሳኺ ጸገም ኮይኑ ከም ዘሎ ጸብጻባት የረድኡ። ሽበራዊ ዕጡቕ ጉጅለ ዳዕሽ ኣብ ዲሞክራሲያዊት ሪፓብሊክ ኮንጎ ናይ ፈለማ መጥቃዕቲ ከም ዘካየደ ተቓሊሑ። በቲ ብ18 ሚያዝያ ኣብ ከተማ ቤኑ ዝተፈጸመ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን ክልተ ወተሃደራት እታ ሃገር ዝርከብዎም ብውሕዱ ሰለስተ ሰባት ከም ዝተቐትሉ ተገሊጹ። ይኹን እምበር፣ ነታ ሃገር ማእከል ምንቅስቓሳቱ ክገብራ ውጥን ከም ዘለዎ ዝሕብር ዳዕሽ፣ ሓሙሽተ ወተሃደራት ከም ዝቐተለ እዩ ኣፍሊጡ። እቲ መጥቃዕቲ ኣብ ዞባ ማእከላይ ኣፍሪቃ ጸጥታዊ ስግኣት ፈጢሩ ከም ዘሎ ናይ ቀረባ ተዓዘብቲ ሓቢሮም። ብብዝሒ ኣብ ዞባ ማእከላይ ምብራቕ ክንቀሳቐስ ዝጸንሐ ዳዕሽ፣ ኣብዚ እዋን እዚ ኣባላቱ ኣብ ዝተፈላለዩ ከባቢታት ዓለም ኣስፋሕፊሕዎም ከም ዘሎ እዩ ዝግለጽ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ካብ ሰሜን ኮርያ ዘጋጥም ዘሎ ተቓውሞታት ብዘየገድስ፣ ኣባል ናይታ ንኒውክለሳዊ መደባት እታ ሃገር ብዝምልከት ትዝቲ ዘላ ጉጅለ ኮይኑ ከም ዝቕጽል ኣፍሊጡ። ሚስተር ፖምፔዮ ነዚ ዝገለጸ፣ መንግስቲ ሰሜን ኮርያ ካብታ ጉጅለ ክወጽእ ኣብዚ ሳልስቲ እዚ ድሕሪ ምጽውዑ እዩ። ኣብ ዝሓለፈ ወርሒ ለካቲት ኣብ መንጎ ፕረዚደንት ዶናልድ ትራምፕን ኪም ጆን ኡንን ዝተኻየደ ርክብ ብዘይስምምዕ ክዛዘም ሚስተር ፖምፔዮ ኣሉታዊ ተራ ከም ዝነበሮ ዝወቅስ ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ተመሳሳሊ ርክባት ከይሳተፍ ተማሕጺኑ። ይኹን እምበር፣ ሚስተር ማይክ ፖምፔዮ ኒውክለሳዊ መደባት ሰሜን ኮርያ ኣብ ሓደ መዕለቢ ክሳብ ዝበጽሕ ምስታ ተዛታይት ጉጅለ ክቕጽል ምዃኑ ሓቢሩ ኣሎ። ኣብ መንጎ ኣሜሪካን ሰሜን ኮርያን ብዝካየድ ዘሎ ዲፕሎማስያዊ ርክባት፣ ቅልውላው ሓውሲ ደሴት ኮርያ ብተዛማዲ ኣብ ዝሓሸ ደረጃ ከም ዝርከብ ይግለጽ። ኣቐዲሞም ክልተ ግዜ ዝተራኸቡ መራሕቲ ናይተን ሃገራት ሳልሳይ ርክብ ከካይዱ ከም ዝኽእሉ ግምታት ከም ዘሎ ይግለጽ። እስራኤል ትማሊ 19 ሚያዝያ ኣብ ልዕሊ ዒላማታት ወሽመጥ ቃዛ ናይ ነፈርትን ታንክታትን ደብዳብ ኣካይዳ። በቲ መጥቃዕትታት ብርክት ዝበሉ ሰባት ከም ዝቖሰሉ ዝሕብሩ ናይ ቀረባ ተዓዘብቲ፣ ንዋታዊ ክሳራ ከም ዝሰዓበ እውን ኣፍሊጦም። እቲ ደብዳብ መልሰ ግብሪ ናይቲ ካብቲ ወሽመጥ ዝተተኮሰላ ሮኬታት ምዃኑ እያ እስራኤል እትሕብር። ይኹን እምበር፣ ሰብ መዚ ርእሰ ምምሕዳር ፍልስጤም፣ እቲ ደብዳብ መቐጸልታ ናይቲ እስራኤል ኣብቲ ከባቢ ከተካይዶ ዝጸንሐት ወተሃደራዊ ተጻብኦታት ምዃኑ ብምሕባር፣ ሕነ ናይ ምፍዳይ ስጉምታት ክካየድ ከም ዝኽእል ኣሚቶም ኣለዉ። በዚ ድማ ኩነታት ወሽመጥ ቃዛ መሊሱ ከይገድድ ስግኣት ሓያሎ ወገናት ኮይኑ ኣሎ። ክልቲኦም ወገናት ዝሓለፈ ቀረባ ግዜ ብዘካየድዎ ምልውዋጥ ደብዳብ ኣብ ሰብን ንብረትን ክሳራ ከም ዝወረደ ጸብጻባት ይጠቕሱ። ንገለ ክፋል ምዕራባዊ ገማግም ናብ ልኡላዊ ግዝኣታ ናይ ምጽንባር ውጥን ከም ዘለዋ ትገልጽ እስራኤል፣ ኣብቲ ከባቢ ዝጀመረቶ ምስራሕ ሰፈራታት ተስፍሖ ከም ዘላ ኣይርሳዕን። ካልኣይ ኣህጉራዊ ዋዕላ ሓደ ቅናት ሓደ መገዲ ካብ 25 ክሳብ 27 ሚያዝያ ኣብ ከተማ ቤይጂንግ ክካየድ እዩ። ኣብዚ ልዕሊ 5000 ተሳተፍቲ ክሳተፍዎ ትጽቢት ዝግበረሉ ዘሎ ዋዕላ ድሮ 37 መራሕቲ ሃገራትን መንግስታትን ክሳተፉ ምዃኖም ኣረጋጊጾም ኣለዉ። እዚ ንሰለስተ መዓልታት ዝቕጽል ኣህጉራዊ ዋዕላ ብጠቕላላ ን150 ሃገራትን 90 ኣህጉራውያን ውድባትን ከሳትፍ ምዃኑ እዩ መንግስቲ ቻይና ዝሕብር። ኣብዚ ዋዕላ ብርክት ዝበሉ ቁጠባውን ንግዳውን ስምምዓት ክኽተሙ ትጽቢት ከም ዝግበር ሚኒስትሪ ጉዳያት ወጻኢ ቻይና ኣሚቱ ኣሎ። ተበግሶ ሓደ ቅናት ሓደ መገዲ ንኤስያ ምስ ኤውሮጳ፣ ኣፍሪቃን ካልኦት ክፍላተ ዓለምን ብንግድን ትሕተ ቅርጽን ንምርኻብ ኣብ 2013 ብቻይና ዝነቐለ ውጥን ኮይኑ፣ ድሮ 126 ሃገራትን 29 ኣህጉራውያን ውድባትን ኣባልነተን ኣረጋጊጸን ምህላወን ጸብጻባት ይገልጹ። ናይ መወዳእታ ዜና። ኣብ ደቡብ ኣፍሪቃ ብ18 ሚያዝያ ቤተ ክርስቲያን ብምፍራሱ ብውሕዱ 13 ሰባት ሞይቶም። በቲ ኣብ ደቡባዊ ምብራቕ እታ ሃገር ዘጋጠመ ሓደጋ ህሱያት ዝርከብዎም 29 ሰባት ቆሲሎም ብምህላዎም ቁጽሪ ምዉታት ክውስኽ ተኽእሎ ከም ዘሎ ናይ ቀረባ ተዓዘብቲ ኣሚቶም። ጠንቂ እቲ ሓደጋ ዛጊት እኳ እንተዘይተገልጸ፣ ኣቐዲሙ ኣብቲ ከባቢ ዝወቕዐ ብርቱዕ ዝናብ ክኸውን ከም ዝኽእል ግና ግምት ሰብ መዚ ደቡብ ኣፍሪቃ ኣሎ። ንሎሚ ቀትሪ ዝተዳለወ ዜናዊ መሰናድኦና ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ቀዳም ዝተዳለወ ዜና ስፖርት እንሆ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሎሚ ቀዳም ኣብ ስታዲየም ኣስመራ ብሰለስተ ጸወታት ቀጺሉ ክውዕል እዩ። ፍርቂ መዓልቲ ዝገጥማ ኣኽርያ ምስ ኣስመራ ቢራ እየን። ኣስመራ ቢራ ነዚ ጸወታ ናብ ረብሓኣ ክትቕይር ክትጽዕር እያ። ምስታ ድሕሪኣ ትገጥም ደንደን ማዕረ ነጥቢ ሒዘን ንኻልኣይ ደረጃ ንምሓዝ ዝፋጠጣ ዘለዋ እየን። ቀጺለን ሰዓት 2 ዝገጥማ ሰገን ምስ ገዛ ባንዳ እየን። ሰገን ንነጥባ ናብ 13 ንምውሳኽ ብተመሳሳሊ ገዛ ባንዳ ናብ 7 ነጥቢ ንምድያብ ሓያል ጻዕሪ ከካይዳ እየን። ኣብ መወዳእታ ሰዓት 4 ዝገጥማ ዓበይቲ ጋንታት ደንደን ኣዱሊስ እየን። ደንደን ነዚ ግጥም ተዓዊታትሉ 16 ነጥቢ ኣዋህሊላ ናብ ካልኣይ ደረጃ ንምሓዝ እተማዕድወሉ ዘላ እዩ። ኣዱሊስ እውን ነጥባ ናብ 14 ከተደይብ እያ። ክለብ ኣዱሊስ ብቀይሕ ባሕርን ኣስመራ ቢራን ክልተ ስዕረታት እዩ ገጢምዋ። ብምኽንያት መዓልቲ ናጽነት ግጥማት ኩዕሶ እግሪ ደቂ ኣንስትዮ ዞባ ደቡብ ይካየድ ኣሎ። 15 ሚያዝያ ኣብ ከተማ ደቀምሓረ ሓለፍቲ ስፖርት ዞባ ደቡብን ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራን ኣብ ዝተረኽብሉ ኣጋጣሚ ዋንጫ ናጽነት መን ወሰደ ውድድራት ኩዕሶ እግሪ ፈሊሙ። እቲ ንፈለማ እዋን ኣብ ዞባ ደቡብ ብሰለስተ ፈደራል ዳኛታት ደቂ ኣንስትዮ ዝሳተፍኦ ዘለዋ ውድድር፣ ኩለን ንኡሳን ዞባታት ዞባ ደቡብ እውን ንመጀመርታ እዋን ናይ ሓባር ሱታፌአን ዘረጋግጻሉ ምዃኑ ተፈሊጡ። ነቲ ናይ መኽፈቲ ግጥም ኣብ ስታዲየም ከተማ ደቀምሓረ ዝኸፈትኦ ጋንታት ደቀምሓረን ዓዲ ዃላን እየን። ኣብ ናይ ዓሚ ሻምፒዮና እንኮ ሸቶ ተመዝጊባታ ከይተሰዓረት ዋንጫ ዝወሰደት ክለብ ንኡስ ዞባ ደቀምሓረ ነታ ተረርቲ ቅልዓ ተዘውትር ዓዲ ዃላ ኣእንጊዳ 7 ብ0 ከተፋንዋ እንከላ፣ ሓለቓ ጋንታ ንኡስ ዞባ ደቀምሓረ ፌሩዝ ዓንደብርሃን ሸቶ ብምምዝጋብ ሰለስተ እትዋት ኳዕሳስ ብምብኻን ካብ ተዓዘብቲ ናእዳ ኣትሪፋ። ኣብ ዝቐጸለ ግጥም ዓዲ ቀይሕ ንመንደፈራ 2-0 ፋንያታ። ቀጺለን ዝተጻወታ ጾሮና ኣንጻር ማይ ምነ ክኾና እንከለዋ፣ ተመሳሳሊ ብቕዓት እኳ እንተ ኣንጸባረቓ፣ ኣብ ውጽኢት ግና ጾሮና 1 ማይ ምነ 0 ተፈላልየን። ኣብ ካልኣይ ምድብ ዘለዋ ጋንታት ኣብ ሜዳ ዛግረ ንዘካየደ ጸወታ ውጽኢት ምስ እንምልከት፣ ድባርዋ ንሰገነይቲ 2-0፣ ሰንዓፈ ምስ ዓረዛ 1-1፣ እምኒ ሓይሊ ድማ ምስ ማይ ዓይኒ ብዘይ ሸቶ ተፈላልያ። ኣብ ዞባ ደቡብ ንኡስ ዞባ መንደፈራ ብኮሚሽን ቅድድም ብሽክለታ ተወዲቡ ንሰለስተ ሰናብቲ ክካየድ ዝቐነየ መምዘኒ ብቕዓት ቅድድም ብሽክለታ ተኻይዱ። ኣብ ዞባዊ ደቡብ ንኡስ ዞባ መንደፈራ ብኮሚሽን ቅድድም ብሽክለታ ተወዲቡ ንሰለስተ ሰናብቲ ክካየድ ዝቐነየ መምዘኒ ብቕዓት ቅድድም ብሽክለታ ብዙሓት ደገፍትን ተዓዘብትን ኣብ ዝተረኽብሉ መጋረጃ ዓጽዩ። ብርግጽ ድማ ተጻወቲ ዓቕሞም ልዑል ብቕዓቶም ብምርግጋጽ ኮሚሽን ስፖርት ንኡስ ዞባ ናይ ደረጃታት ዕቤት ንተጻወቲ ገይሩ። እዚ መምዘኒ ብቕዓት ቀንዲ ዕላምኡ ነቲ ዝመጽእ ሰንበት ዝጅምር ሻምፒዮና 2019 ተጻወትቲ ኣስካላታት ንምውሳኽ ምዃኑ ሓላፊ ምክትታል ፌደሬሽን ኮሚሽን ስፖርት ዞባ ደቡብ ከተማ መንደፈራ መምህር ኣስጎዶም ወረደ ሓቢሩ። ኣብቲ ክካየድ ዝቐነየ ውድድራት ዝተረኽበ ውጽኢት ድማ ነዚ ዝስዕብ ይመስል። ብውህሉል ነጥቢ ናይ ሰለስተ ሰናብቲ ካብ ራብዓይ ዲቪዥን ቀዳማይ ዊልያም ሮቤል ብ13 ነጥቢ፣ ካልኣይ ሴም ተስፋለት ብ12 ነጥቢ፣ ሳልሳይ ፋኑኤል ኣማኑኤል ብ8 ነጥቢ። ካብ ሳልሳይ ዲቪዥን ድማ ቀዳማይ ፋኑኤል ኣማኑኤል ብ16 ነጥቢ፣ ካልኣይ ሙባረክ ዓብደልዋስዕ ብ14 ነጥቢ፣ ሳልሳይ ኤቨን ያሬድ ብ10 ነጥቢ። ካብ ካልኣይ ዲቪዥን ማውንቴን ባይክ ቀዳማይ ፍናን መሓሪ ብ18 ነጥቢ፣ ካልኣይ ኣማኑኤል ርእሶም ብ12 ነጥቢ፣ ሳልሳይ ስምኦን ዓንደ ብ9 ነጥቢ። ካብ ተቐዳደምቲ ማውንቴን ባይክ ናይ ዓበይቲ ቀዳማይ ኤቨን መልኣከ ብ14 ነጥቢ፣ ካልኣይ ይከኣሎ ግርማይ ብ10 ነጥቢ፣ ሳልሳይ ኣሌክሳንደር ሃብቶም ብ9 ነጥቢ። ስክፍታ ጉዳይ ተወዳደርቲ ደቂ ኣንስትዮ ኣብ ቦትኡ እንከሎ፣ ቀዳመይቲ ኣርሴማ ሃብተሚካኤል ብ21 ነጥቢ፣ ካልኣይቲ ልእልቲ በረኸት ብ10 ነጥቢ። ተወዳደርቲ ካብ ኢድ ዝተፈላለዩ ሓለፍቲ ክለባት ናይ ክብሪ ዕዱማትን መዳልያታትን ናይ ገንዘብ ሽልማትን ድማ ወሲዶም። ዝመጽእ ሰንበት ሻምፒዮን ቅድድም ብሽክለታ 2019 ንኡስ ዞባ መንደፈራ ብወግዒ ከም ዝጅምር ፈደረሽን ቅድድም ብሽክለታ ንኡስ ዞባ መንደፈራ ሓቢሩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።